እዚ ሰላምታና ተቀበሉ ፈነዋና ተከታተሉ ክብራት ተዓዘብትና ንሎም ረቡዕ ሓደ ሓምለ 2026 ተዳለዉ ሓዲስ ዜናታት ሒዘልኩም ቀሪብ ኣለኹ ምክታልኩም በክብሪ ዓድም ከምቲ ልሙድ ሰብስክራይብ ሼር ዳግበርኩም ስራሕና ከተተባብዑ በክብሪ ዓትት ኤርትራ ንባጤራ ናፋስ ዝምልከት ሓድሽ መምርሒ ኣውፅያ ኣብ ትግራይ ዝወፅእ ሓድሽ ወታደራዊ ኣዋጅ ኣህጉራዊ ሕግታት ዝጣሓሰ ምዃኑ ተገሊጹ ሓላፊት ሴክሬታርያን ሕወሓት ወይዘሮ ፈትለ ወርቀ መንጀሪኖ መንግስቲ ፌደራል ሰራዊቱ ናብ ምብራቅ ትግራይ የሳግር ከም ዘሎ ኣፍሊጣ ላዕለዋይ ዳያኑ ኣሜሪካ ትራም ደቂ ስደተኛታት በቀጥታ ዜግነት ከይረኽቡ ዘመሓላለፎ ትእዛዝ ኣጊዱ ነተናሆይ ውጋእ እስራኤል ፈፂሙ ኣይተዛዘመን ኣንጻር ኢራን ዝምራሕ ኣክሰስ ዝያዳ ስራሕ ክስራሕ ይብል ትራም እቲ ስራሕ ንምውዳእ ናብ ሙሉእ ኩናት ክምለስ ይሓስብ እዝን ካልእን ብዝርዝር ሒዘልኩም ከቕርቤ ሰናይ ጻንሒት ባንኪ ኤርትራ ኣብ ኢድ ውልቀ ሰባትን ትካላትን ብዛዕባ ዓቐን ተተሓሒዙ ኣሎ ዝበሎ ባጤራ ናቕፋ ብዝምልከት ትማል 30 ሰነ 2026 ጽኑዕ ሕጋዊ መተሓሳሰቢ ኣውፅኡ እቲ ባንክ ዝኾነ ይኹን ካብ ባንኪ ወጻኢ ኣብ ኢድ ሰባት ዝርከብ ገንዘብ ክሳብ መወዳእታ ሓምለ ናብ ሕሳብ ባንኪ ክኣቱ ግዜ ሂቡሎ ባንኪ ኤርትራ ኣብ መግለፂኡ ነፍሲ ወከፍ ዜጋ ይኹን ትካላት ሃገራዊ ባጤራ ናቕፋ ኣብ ምጥቃም መሰል ጥራይ ከም ዘለዎ ምዝ መሰል እዚ ድማ ጉባኣት ምፍጻም ግዴታ ምዃኑ ኣተሓሳሲቡ ብተወሳኺ ሃገራዊ ባጤራ ካብ ባንክታት ወጻኢ ኣብ ኢድ ውልቀ ሰባት ትካላትን ብዛዕባ ዓቐን ንዘይተወሰነ ግዜ ክተሓዝ ሕጋዊ ከም ዘይኮነ ኣጠንቂቑ በዚ መሰረት ኣብ ባንክታት ወጻኢ ተታሒዙ ዘሎ ባጤራ ናቕፋ ክሳብ 31 ሓምለ 2026 ኣብ ዘሎ ግዜ ኣብ ባንክታት ኣብ ዝርከብ ሕሳባቶም ከእትውን ሕሳብ ባንኮም ዘይብሎም ዜጋታት ወይ ትካላት ድማ ሓድሽ ሕሳብ ከፊቶም ኣታዊ ክገብሩ መምርሒ ሂቡ እዚ መምርሒ እዚ ንኸተግብሩ ኣብ ዝተዋህበ ገደብ ግዜ ገንዘቦም ኣታዊ ኣብ ዘይገብሩ ወገናት ግን ጽኑዕ ሕጋዊ ስጉምቲ ክውሰድ ምዃኑ ኣፍሊጡ እዚ ክውሰድ ዝተባሃለ ሕጋዊ ስጉምቲ እንታይ ምዃኑ ኣብዚ ሓድሽ ምልክታ ኣይነፀረን እዚ ድሕሪ ልዕሊ 10 ዓመታት ንሃገራዊ ባጤራ ዝምልከት ሓድሽ መምርሒ ባንኪ ኤርትራ ዝወፅእ ዘሎ ህዝቢ ኤርትራ ንነዊሕ ዓመታት ኣብ ትሕቲ ከቢድ ቁፅጥር ሸርፍን ምንቅስቓስ ገንዘብን ተጠቃምነት ኣብ ጽንሓሉ እዩ ከም ዝከን መንግስቲ ኤርትራ ኣብ ሕዳር 2015 ንባጤራ ናቕፋ ሓድሽ ዲዛይን መቐያሩ ኩሉ ኣብ ኢድ ህዝቢ ዝነበረ ገንዘብ ናብ ባንክታት ከም ዝኣቱ ምግባሩ ይዝከር ኣብቲ እዋን ዝተወስደ ስጉምቲ ንዘይሕጋዊ ዝውውር ገንዘብ ንምቁፅጻርን ንቁጠባዊ ምርግጋእን ተባሂሉ ዝተገብረ ምዃኑ ይንገር ኣብቲ እዋን ኣትሒዙ ድማ ዝኾነ ኤርትራዊ ዜጋ ካብ ናይ ገዛ ርእሱ ሕሳብ ባንክ 5,000 ናቕፋ ጥራይ ንኸውፅእ ዝፈቅድ ጽኑዕ ቀይዲ ተነቢሩ ጸኒሑ እዩ ጽኑዕ ቀይዲ ኣዋጻጽኣ ገንዘብ ኣብ ልዕሊ ንግዳዊ ምንቅስቓስ መዓልታዊ ናብራ ህዝብን ከቢድ ጽልዋ ክፈጥር ከም ዝጸንሐን ቁጠባዊ ንጥፈታት ከም ዘዛሕተለ ቁጠባውያን ተንተንቲ ክገልጹ ጸኒሖም እዮም እቲ ገደብ ምውፃእ ገንዘብ ንብዙሓት መዓልታዊ ህይወቶም ጽልዋ ሓዲሩ እዩ ኣብ ዝሓለፈ እዋን ዓበይቲ ዕድግታት ክገብሩ ዝደልዩ ኤርትራውያን ብሰንኪት ናይ ጽኑዕ ቀይዲ ኣዋጻጽኣ ገንዘብ ንሓያሎ ኣዋርሒ ገንዘብ ከውፅኡ ይግደዱ ነይሮም ገለ ወጻኢታት ከም መርዓ ሰባት ባንኪ ልዕሊ እቲ ወርሓዊ ገደብ ገንዘብ ከውፅኡ ካብ ምምሕዳር ተኸባቢ ፍቓድ ክረኽቡ ኣለዎም እዚ ሕጂ ወፂኡ ዘሎ ምልክታት ድማ ኣብ ኢድ ውልቀ ሰባትን ትካላትን ካብቲ ሕጋዊ ዕዳጋ ወፃኢ ምንቅስቓስ ኣሎ ዝበሃል ዓቐን ዘይብሉ ባጤራ ናቕፋ ዳግማይ ናብ ወግዓዊ ፋይናንሳዊ መሓውራት ንምምላስ መንግስቲ ኣብ ልዕሊ ቁጠባዊ ዑደት ገንዘብ ዘለዎ ቁፅፅር ንዝያዳ ንምሕያል ዝዓለመ ምዃኑ ይግመት ኤርትራ ሓንቲ ካብቶም ብጽኑዕ ዝቆጻጸራ ስርዓታት ባንኪ ኣፍሪቃ ዘለዎን ሃገር እያ ኣገልግሎት ኤሌክትሪካዊ ባንክታት ብዘይምህላው ንጥረ ገንዘብ ንመብዛሕትኡ መዓልታዊ ንግዳዊ ንጥፈታት እቲ ሰብ ዓብሊሉ ይርከብ ኣብ ትግራይ ዝወፅእ ሓድሽ ወታደራዊ ኣዋጅ ኣገራዊ ሕግታት ዝጣሓሰ ምዃኑ ተገሊጹ ኣብ ትግራይ ዝወፅእ ሓድሽ ኣዋጅ ጉዱድ ዕስክርና ኣብ ልዕሊ ሰብኣዊ መሰላት ሕግታት ሓደጋ ከም ዘለዎ ተጣበቕቲ መሰላት ዝተፈላለዩ ወገናት ጽኑዕ ተቃውሞ የስምዑ ከም ዘለዉ ሎሚ 1 ሓምለ 2026 ተዘርግሐ ጸብጻባት ቢቢሲ የመልክት ነባር ክልላዊ ቤት ምኽሪ ትግራይ ኣብ ኣዋጅ ቁጽሪ 366 ዝባር 2018 ዓመተ ምህረት ዝብል ዝጸደቐ ሓድሽ ወታደራዊ ኣዋጅ ብዕሊ ናብ ትግበራ ከኣቱ ትእዛዝ ተመሓላሊፉሎ እዚ ብምክትል ኣፈ ጉባኤ እቲ ክልል ወይዘሮ ምሕረት በርሀ ተፈጺሙ ትእዛዝ ተዋሃበ እዚ ኣዋጅ ካብ ዝሓለፈ 24 ሰነ 2026 ጀሚሩ ብቤት ጽሕፈት ፍትሒ ትግራይ ግብራዊ ክኾን ከም ዝገደድ ምዃኑ ተገሊጹ እቲ ቤት ምኽሪ ነቲ ሕጊ ዘጽደቐሉ ምኽንያት ኣብ ልዕሊ ትግራይ ዘንጸባርቕ ዘሎ ሓደጋ ህልውና ዝኾነ ወራር ንምምካት ዝዓለመ ምዃኑ ዝገልጽ ዝኾነ እዚ ኣዋጅ እዚ ኣብ ህዝቢ ትግራይ ብሓፈሻ ኣብ መናእሰያትን ወለድን ድማ ብፍላይ ከቢድ ስነ ልቦናን ቁጠባውን ሸቕሎት ፈጢሩ ይርከብ ምዛ ኣዋጅ ተኣሳሲሩ ኣብ ዝተፈላለየ ከባቢታት ትግራይ ካብ ገዛ ንገዛ ክሳብ ናይ ዕደና ወርቂ ዝሰርሑ ሰባት ዝበፅሕ ጉዱድ ወታደራዊ ጉፋ መንእሰያት ይካየድ ከም ዘሎ ቢቢሲ ኣብ ዘውፅኦ ጸብጻቡ ኣረጋጊጹሎ በዓል ሞያን ሕግን ምክትል ዳይሬክተር ሂውማን ራይትስ ፈርስት ኢትዮጵያን ኣቶ መብርሂ ብርሃነ እቲ ኣዋጅ ኢትዮጵያ ዝፈረመቶ ኣህጉራዊ ኣልኪዳናት ዝጻባቕ ከምኡውን ፀረ ሕገ መንግስትን ፀረ ክልላዊ ሕግታት ክብል
نقيفو طبعاتي سبعون مسلات إذا أواجزي ملؤ كسرس أنت زي كوين دما حفشاو خلصا خبرلو بوصنو يصوع له بزحات تقاربون نزا أواجب بمقوام أما حبراوين سرعات ميداتات دمصهم يسمعوا خمزلو صبصبات يردو توسخي على في سكرتيرين حوحات ويزرو فتلورك قبل زغابير منجرينو منغست فدرال سراويتو كان معرب تግራይ نا مبراق تግራይ يساغر كمزلو أفليتا تعالافيت تمال مشت أبزهابتو غازيطاو مغلصي نزا أقداس حدش حبريتا أقريبا أبت غازيطاو مغلصي أخابزل علتو قند حتوتات هذا ጉዳይ ጸጥታን ወታደራዊ ስርሒታትን እዩ ነይሩ ወይዘሮ ፈትለወርቅ ኣብዚ ሕጂ እዋን እዚ መንግስቲ ፈደራል ሰራዊቱ ካብ ምዕራብ ትግራይ ናብ ምብራቅ ትግራይ የግዕዝ ከም ዘሎ ኣፍሊጣ ዕላማ ናይዚ ወታደራዊ ስርሒት ኣብቲ መግለፂ ብንጹር ኣይገለጸትን እንተኾነ ግን እቲ ስርሒት በቀረባ ይከታተልዎ ከም ዘለው ኣመልኪታላ ሓላፊ ህወሓት ኣብ ዘቀረበ እዋን ነቲ ብመንግስቲ ኣሜሪካ ኣብ ልዕሊ ኣኽረርቲ መራሕትን ኣባላትን ህወሓትን ዘንበሮ እገዳ ቪዛ ሓያል ምላሽ ሂባ ወይዘሮ ፈትለወርቅ እቲ ብኣሜሪካ ተገብረ እገዳ ቪዛ ኣብ ልዕሊ ውልቀ ሰባት ተገብረ እገዳ ዘይኮነስ ብቐጥታና መትከላት ህወሓት ዝዓለመ ምዃኑ ገሊጻ ህወሓት ዝኾነ ይኹን ጸጥታዊ ብዘይገድስ ኣብ መሰረታዊ መትከላቱ ፈጺሙ ኣብ ዋጋ ዕዳጋ ከም ዘእትውን ኣብ መግለጺ ኣስሚራትሉ ነዚ እገዳ ስዒቦ እውን መሪሕነት ህወሓት ናብ ኣዲስ ኣበባ ይኹን ካብ ኢትዮጵያ ወጻኢ ክጋይሽ ሓሳብ ከም ዘይብሉ ንመንግስቲ ኣሜሪካ ብንጹር ኣፍሊጣ ኣብ መደብነብታ ሓላፊታ ክፍሊ መሰረታዊ ጠለብ ህዝቢ ትግራይን ህወሓትን መሰል ርእሰ ምምሕዳርን ርእሰ ውሳነ ምርጋጽ ምዃኑ ኣዘኻኺራ ንመንግስቲ ኣሜሪካ ብንጹር መልእኽቲ ዝለኣኸት ወይዘሮ ፈትለወርቅ መንግስቲ ኣሜሪካ ምስ ህወሓት ብምስራሕ ጥራዩ ዞባዊ ረብሓታቱ ከረጋግጽን ክሕሉን ዝኽእል ብምባል ንህወሓት ብምፍራሕ ኣይኮነን ድማ ኢላ ብተወሳኺ ጓል 29 ዓመት ትውልደ ኢትዮጵያዊት ኣሜሪካዊት ፖለቲከኛ ሜላት ኪሮስ ኣብ ኮሎራዶ ኮንግረስ ኣሜሪካ ኣብ ዝተኻየደ መባእታዊ ውድድር ዲሞክራቲክ ንልዕሊ 30 ዓመታት 15 እዋናት ስልጣን ዝሓዘ ዲያና ደጌት ብምስዓት ታሪኻዊ ዓወት ኣመዝጊባ እዚ ብዲሞክራሲያውን ሶሻሊስት ኣሜሪካ ዝድገፍ ጉዕዞ ሜላት ኪሮስ ኣብ መላእ ፖለቲካ ጉዕዞ ኣሜሪካ ዓብ ምንቅስቓስ ዝፈጠረ ኮይኑ ነዚ ኣብ ውሽጢ ሰልፊ ዲሞክራቲክ ዝረአ ዘሎ ናይ ወለዶ መዋቕራት ፖለቲካዊ ለውጥን ዘርኢ ምዃኑ ይግለጽ ኣሎ እቲ ኣብ መወዳእታ ውድድር ዝተገበረሉ ዞባ ዴንቨር بزح ديمقراطيك زركبلو بمخانو ميلات اب حدار اب زكايد هاجراو مرصا خطعوت زلوا عدل وحس مخانو معكنا زينا يገልጽ ኣለዋ መሰረት معكنا زينا رويترز ዘውጾ ጸብጸብ 78 ድምጽ ናይት ውድድር ኣብ ዝተቆጸረሉ እዋን ሜላት ነታ ጓል 68 ዓመት ዲያና ደጌት በ17000 ድምጽ መሪሓ ኣላ ታሳሳይ ደረጃ ዝሓዘት ዋንዳ ጀምስ ድማ ብሰፊሕ ፍልሊ ማሓዲጋታ ተሪፋላ ሜላት ኪሮስ ኣብ ዝዋንዚ ጉዕዞ መባእታዊ መረጻ ኮሎራዶ ሓሊፋ ንኮሎራዶ ኣብ ኮንግረስ ክትውክል እትኽእል ቀዳሚት ጸላም ጓል ሴት ምዃና ተዳልያ ትርከብ ኣብ ሓያሎ ዓበይቲ ከተማታት ደቡብ ኣፍሪቃ ኣንጻር ስደተኛታት ተቋሞ ትማሊ ክካየድ ውዕሉሎ ትዝሕጋው ስደተኛታት ካብቲ ሃገር ክወፁ ዝፅውዕ ሰላማዊ ሰልፍታት ብዝተፈላለዩ ፖለቲካዊ ማሕበራውን ጉጅለታት ዝተወደበ እዩ ኣብቲ ሃገር ዝርከቡ ሰነድ መንነት ዘይብሎም ስደተኛታት ክሳብ 30 ሰነ ኣብ ዘሎ እዋን ክወፁ ዘይወግዓው ገደብ ግዜ ሂቦም ምንባሮም ይፍለጥ ትማሊ ኣብ ደርባን ጆሃንስበርግ ዝርከበ ከተማታት ዝተኻየደ ተቃውሞ ጎነጥ ተሓወሱ ከይከውን ስጋኣት ፈጢሩ ጸኒሑ ነይሩ እዩ ጸብጸባት ካብቲ ሃገር ከም ዝሓበርዎ ግን ብናይ ብሕቲ ትካላት ጸጥታን ዝተደገፉ ኣባላት ፖሊስ ጽዑቕ ሓለዋ ብምግባሮም ካብ ቁፅጽር ዝወፀ ጎነፅ ኣይተረአየን ኣብታ ብዙሓት ኤርትራውያንን ኢትዮጵያውያንን ዝሰርሑላ ዝነብሩላ ንግዳዊ ርእሰ ከተማ እቲ ሃገር ዝኾነት ጆሃንስበርግ ትካላት ንግዲ ብፍላይ ብስደተኛታት ዝውነና ድኮናት ኣብያተ ምግብን ተዓፅየን ውዕለን ኣለዋ ኣብታ ወደባዊት ከተማ ደርባን እትርከብ ኣውራጃ ኩዋዙሉ ናታል ምዝምታ ብተሓዝ ኣብ ቀይዲ ኣትዮም ኣብ መከል እታ ከተማ ዝርከቡ ትካላት ንግዲ እውን ብተመሳሳሊ ተዓፅዮም ከም ዝወዓሉ ተገሊጹሎ ላዕለዋይ ቤት ፍርዲ ኣሜሪካ ዶናልድ ትራምፕ ካብ ሰነዳት ዘይብሎም ስደተኛታት ኣብ ምድሪ ኣሜሪካ ዝተወልዱ ብቐጥታ ዜግነት ከይረኽቡ ዝገበሮ ፈተነ ነፂግዎ እቲ ፕረዚደንት ናይ ሕጊ ጉጅለ ኣብዚ ጉዳይ እዚ ዝሓዝዎ ቅዋም ኣብቲ ሃገር ዝለዓለ ኣካል ቤት ፍርዲ ክሳብ ቀረፅቲ ሕግታት ክኢላታት ሕግን ብዙሕ ደገፍ ከይረኸበ ጸኒሑ እዩ እዚ ንብዙሓት ኣብቲ ሃገር ዝተወልዱ ኣሽሓት ደቂ ስደተኛታት ዝፀሉ ውሳነ በዚ መልክዑ ከበቅዕ ምኽኣሉ ንተሓለቕቲ መሰላት ዘደነቐ ዓወት ከም ዝኾነ እዩ ዝግለጽ ዘሎ ዝበዝሑ ካብቶም 9 ዳያኑ ላዕለዎት ቤት ፍርዲ ኣሜሪካ እዚ ቋንቋ ትርጉም ሕገ መንግስቲ ኣሜሪካ ዝቕይርን ን150 ዓመታት ዝጸደቐ ጽኑዕ ሕጊ ዳግማይ ዝኽልስ ትእዛዝ ምእንቲ ዓወት ትራምፕ ክንብል ኣይነጽድቕን ክብሉ እዮም ወሲኖም ብርግጽ እዚ ውሳነ እዚ ነቲ ፕረዚደንት ከቆጥዖ ምዃኑን ሰነዳት ዘይብሎም ስደተኛታት ናብ ኣሜሪካ ከኣትዉ ዝኽእልሉ መንገድታት ኩሉ ንምድራት ሓድሽ ሜላታት ምድላይ ክግደድ ምዃኑ ተዓዘብቲ ይዛረቡ እቲ ውሳነ ላዕለዋይ ቤት ፍርዲ ንመሰል ውልደት ዜግነት ንምኽባር 6-3 ድጋፍ ከም ዘጽደቐ
ፀብፀባት ይሕብሩ እቲ ብይን ብላዕለዋይ ዳኛ ጆን ሮበርትስ ዝተጻሕፈ ኮይኑ ብዘይሕጋዊ መንገዲ ወይ እውን ንግዚኡ ኣብ ኣሜሪካ ካብ ዝነበሩ ወለዲ ዝተወልዱ ህፃናት ብመሰረት ቅዋም ኣሜሪካ ብቐጥታ ዜጋታት ምዃኖም ይግለጽ እቲ ውሳነ ነቲ ድሕሪ ኩናት ሓድሕድ ኣሜሪካ ንሕቶ ዜግነት ናይቶም ሓራ ዝወፁ ኣብ ኣሜሪካ ተወልዱ ባሮት ነበር ንምፍታሕ ዝተደንገገ መበል 14 መማሓየሺ ሕጊ ከም መርትዖ ይጥቀስ ቀዳማይ ሚኒስትር ቤንጃሚን ናታንያሁ ኣብ ዝሓለፈ ዓመታት እስራኤል ኣብ ዘመዝገበቱ ወታደራዊ ዓወታት ይንርድ እኳ እንተኾነ ውግኣት እስራኤል ፈጺሞም ከም ዘይተወደአን አንጻር ኣክሲስ ኢራን ገና ክስራሕ ዘለዎ ስራሕ ከም ዘሎ ይዛረብ ዝሓለፈ ዓመታት እስራኤል አንጻር ኢራን ሓማስን ህዝቡላህን ዘካየደቱ ውግኣት ከም ተዛዘመ ወይ ከዓ ከም ዝተዓወተት ክቁፀር ይኽእል እዩ ዝብል ሕቶ ናታንያሁ ኣብቶም ግንባራት ዓበ ዓወታት ይንእድ ድሕሪ ምባሉ ድሕሪኡ ግን ዳግማይ ምስ ሕቶ ምስ ተጸቕጠ ኣይተወደአን ብምባል መሊሱ ኣብ ማእከላይ ምብራቕ ከምኡ እውን ኣብ ዓለም ክትነብር እንተደሊኻ ኣዝዩ ሓያል ክትከውን ኣለካ ይብል እስራኤል ካብ ዝኾነ እዋን ንላዕሊ ሓያል እያ ነዚ ስግኣታት ድማ ንድሕሪት ደፊእና ኣለና ኣዝና ኣዳኺምናዮም ኣለና ሕጂ እውን ክንሰርሖ ዝግባአና ስራሕ ኣሎ ምስ ተረፍ መረፍ ናይ ኢራን ኣክሴስ ክንገጥም ንውዕላት ሰላም ዕድላት ክንሕዝ ኣለና ይብል ከምኡውን ኣብ መወዳእታ ንቡን ምምላስ ምትእስሳር ኣየኖት ሃገራት ኣብ ስምምዕ ሰላም ክበፅሑ ትፅቢት ከም ዘለዎን ስዑድ ዓረብ እንተተሓዊሱ ክገልጾም ምስተሓተተ ናታንያሁ ስሞም ክጠቅስ ኣይደለየን እንተኾነ ግን ሊባኖስ ሓዊሱ ሓያሎ ሃገራት ኣብ ክትዕ ከም ዘለዋ ኣጽኒዑ ውፅኢት ክቐርብ ስለ ዝደለኹ ኣይኮንኩን ኣስማ ዝፅውዕ ዘለኹ ግን ኩሉ ሰብ ክርእዮ ዝኾነ ሰብ ኣቐዲሙ ዝረኣዮ ምስ ሊባኖስ ምርዳእ ኣሎ ምስ ካልኦት ሃገራት እውን ርክባት ኣሎ ይብል ሓያል ምስ እትኸውን ሰባት ምሳኻ ምዕዝነት ይፈጥሩ ምሳኻ እውን ሰላም ይገብሩ ክብል ሓሳቡ ደምዲሙ ትማሊ ምሸት ልኡኻት ፕሬዚደንት ዶናልድ ትራምፕ ጃረን ኩሽነርን ስቲቭ ዎትኮፍን ምስ ኢራን ዝገብርዎ ዘተን ንምቕጻል ናብ ደውሓ ቀጠር ኣትዮም ሰበስልጣን ኣሜሪካ ክልቲኦም ምስ ላዕለዎት ሰበስልጣን ቀጠር ከም ዝረኸቡ እኳ እንተገለጹ ሚስ ኢራናውያን መሓዝኦም ከም ዘይረኸቡ ገሊጾም ሎሚ ረቡዕ ቴክኒካዊ ጉጅለታት ኣሜሪካን ኢራን ነብሲ ወከፈን ምስ መንጎኝነት ቀጠርን ፓኪስታንን ዝተፈላለየ ኣኼባታት ብምክያድ ብዛዕባ መጻቦ ሄርሙዝ ኒውክሌሳዊ ፕሮግራምን ኢራን ክዛተያ ትፅቢት ትግበር ኣብቲ መጻቦ ብኸመይ ክመሓደር ኣለዎ ዝብል ክርክር ኪኖ ኣሜሪካን ኢራን ዝዝጋሕ ኮይኑ ኣብ ሞንጎ ኢራንን ደቡባዊ ሸነኽ ናይቲ ስትራቴጂካዊ መስመር ማይ ዝቆጻጸር ዑማን ዝተፈላለየ ዘይምርዳእ ዘጠቓልል እዩ ክልተ ምዕራባውያን ዲፕሎማስያኛታት ንጀሩሳሌም ፖስት ኣብ ዝሃቦ ሓበሬታ ዑማን ንመጻቦ ምምሕዳር ዘቕረበቶ እማመ ካብ ናይ ኢራን ኣዝዩ ዝተፈለየ ምዃኑ ሓቢሮም ብመሰረት እቶም ዲፕሎማስያኛታት ዑማን ንመራኸብ ክፍሊት ፍሉይ ኣገልግሎት ክትሓትት እንከላ እቶም ዘይምኽፋል ዝመረፃ መራኸብ ድማ ካብቲ መጻቦ ምሕላፍ ክቕፅላ ክትፈቅድ ሓሳብ ኣቕሪባላ በንጻሩ ኢራን ነብሲ ወከፍ ብኡ እትሓልፍ መርከብ ነቲ ክፍሊት ክትከፍል ኣለዋ ክትብል ትምጉታላ ሩስያ ንኔቶን ዩክሬንን ጽኑዕ መጠንቀቕታ ኣውፅያ ኣብ ሩኡይ ምዕባለታት ቃላት ወሃቢ ቃል ሚኒስተር ጉዳያት ወጻኢ ሩስያ ማርያ ዛራኮቫ ኣብ መንጎ ሩስያን ኔቶን ዩክሬን ዝቕፅል ዘሎ ወጥሪ ኣብ ዝምልከት ተኸታታሊ ሓያል መጠንቀቕታ ኣውፅያ ዛካሮቫ ኔቶን ኬብን ኣብ ውሽጢ መሬት ሩስያ ዝርከቡ ዕላማታት ሓዊሱ ንማዓስከራት ኣየር ሩስያ ካርማ ዝኽእል ኣጽዋራት የዳለዋ ከም ዘለዋ ይገልጽ ተወሳኺ ዩክሬን ንኔቶ ኣብ ዓውደ ውግእ እናወሰኸ ዝኸይድ ዘሎ ተስፋ ዝቆረፀ ኩነታት ተደሪኻ ናብ ቀጥታዊ ዕጥቃዊ ውግእ ምስ ሩስያ ብንጥፈታት ትደፍኦ ከም ዘላ ትገልጽ እቲ ወሃቢ ቃል ኔቶ ርትዓውነት ይስእን ንዩክሬን ናብ ልዑል ሓደጋ ዘለዎ መፈተኒ ወታደራዊ ስትራቴጂክታት ቴክኖሎጂን ይቕይሮ ከም ዘሎ የጠንቅቕ ዶናልድ ትራምፕ ምስ ላዕለዎት ሰበስልጣን ምክልኻል ሓድሽን ሰፊሕን መጥቃዕቲ ክካየድ ከም ዝኽእል ተዛሪቡ እኳ እንተነበረ ዘተስምዕ ኒውክሌራዊ ግን መወዳእታ ካብ ናይ 18 ነሓሰ ቀመር ግዜ ንላዕሊ ክቕፅል ይፈቅድ ኣሎ ኢራን ነቲ ናይ ምርዳእ መዘክር እንተጥሒሳ ግን ገለ መጥቃዕትታት ናይ ምክያድ ኣማራፂ ዓቂቡሎ ዶናልድ ትራምፕ ዋላ እኳ እቲ ዘተ ንስምዕ ኒውክሌሳዊ ንግዚኡ ክቕፅል እንተፈቐደ ኣብ ልዕሊ ኢራን ናይ ወታደራዊ ስጉምቲ ክምለስ ይሓስብ ከም ዘሎ ዘ ዌል ስትሪት ጆርናል ምስቲ ጉዳያት ቅርበት ዘለዎም ሰበስልጣን ኣሜሪካ ብምጥቃስ ኣብ ጸብጻቡ ኣስፊሩ ኣብ ዝሓለፈ ሒደት መዓልታት ዶናልድ ትራምፕ ምስ ሚኒስተር ምክልኻል ፔት ሄግሰንን ኣብ ወንበር ሓለፍቲ ስታፍ ጀነራል ዳንኬን ብዛዕባ ተወሳኺ መጥቃዕቲ ክካየድ ከም ዝኽእል ተዘራሪቦም ኣለዉ ክቡራት ተዓዘብትና ናይ ሎሚ ነበረ መደባትና ነዚ ይመስል ቁልጡፍን እዋናውን ሓበሬታ ክትረኽቡ ላይክ ሼር ኮመንት ሳብስክራይብ ክትገብሩ ብኽብሪ ዕድም ሰሰና እዩ